በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ኣብ መላእ ኩርናዓት ዓለም እትርከቡ ተኸታተልቲ ፍርታ ዩቲዩብ ከመይ ኢኹም ድሓን ዲኹም? ኣነ ኣምላኽ ይመስገን ደሓን እየ። ከምቲ ኣነ ሰላም ዘለኹ ሰላም ንኽትኮንለይ ናይ ኩሉ ግዜ ትምኒቶ እዩ። ሕዚ እውን ንፍሬታየ መሓዛይ ዘኽብራን ዝፈትዋን መሓዛይ እንኳዕ ደስ በለኪ ክብላ እየ መፅአ። እቲ ደስታ ድማ 1000 ሰብስክራይብ ኣትያ እዚ እውን ናትኩም ምብርታዕ እዩ እሞ ምብርታዕኹም እየፈለያ። ሓደሽቲ ዘበልኩም ሰብስክራይብ ናገበርኩም ነበራት ዝኾንኩም ድማ ላይክ ሼር ናገበርኩም ምብርታዕኹም እየፈለያ ኩለኩም ደሊ ክብረት ኣሕዋተይ እና ብድጋሚ ጓደኛየ እንኳዕ ደስ በለኪ ዛናተይ ሓጎስኪ ሓጎስ እዩ እሞ ካብዚ ብላዕሊ እውን ኣብ ፅቡቅ ደረጃ በፂሕኩ ንኽሪአኪ ናይ ኩሉ ግዜ ትምኒቶ እዩ። ንስኻትኩም እውን ምብርታዕኹም እየፈለያ። ብዙሕ ዝተፈላለየ ነገራት ሒዛትና ከም ትመፅእ በዓልቲ ተስፋ እየ። ኣባራትዕዋ ኩለኩም ይደሊ ሓንቲ ሕፅር ሌሊት መዝሙር ክዝምር እየ። ምሳይ ፅንሑ ናፍታ መዝሙር ከብለኩም ኣብቲ ፅላሌትኪ እትብል መዝሙር ክዝምር እየ። ሓቢርና ንዘምር። ኣብቲ ፅላሌትኪ ኣብቲ ፅላሌትኪ ኣብቲ ፅላሌትኪ ዘፅለለ ኣይርአንኩንኒ ኣብቲ ፅላሌትኪ ዘፅለለ ኣይርአንኩንኒ ቅድሚ ምፍጣር ዓለም ኣብ ሓሳቡ ነርኪ ብኣክናፍ መላእኽቲ ጌሩ ከሊልኪ ምንታን ክትኮን እዮ ንፅቲ መዕረፊት ኣምላኽ ሓሪኪ ኣልዒለን ቢርኪ ከምተም ኣቦታትና ብፅቲ ንብለኪ ኣይንቕንቕን እዩ ፍቕሪ ናብ ልዕለኺ ኣይቑፀርን እዩ ዘሚርና ነስምኪ ኣብቲ ፅላሌትኪ ኣብቲ ፅላሌትኪ ኣብቲ ፅላሌትኪ ዘፅለለ ኣይርአንኩንኒ ኣብቲ ፅላሌትኪ ዘፅለለ ኣይርአንኩንኒ ምኽንያት ድሕነትና ምራሒት ናይ ፅድቂ ቁጥቋጥ ደብረ ሲና መለኮት ዝፀድቂ ዳዊት ተደሲቱ ዘሚሩ ንስምኪ ኣብ የማን ትቆሚ ንግስቲ ኢልኪ ነዚ ኢና ንኣምን ነዚ እውን ንውክል ድንግል ብሕልና በስጋ እውን ድንግል ኦ ምልእተ ጸጋ ሰላም ለኪ ንብል ኣብቲ ፅላሌትኪ ኣብቲ ፅላሌትኪ ኣብቲ ፅላሌትኪ ዘፅለለ ኣይርአንኩንኒ ኣብቲ ፅላሌትኪ ዘፅለለ ኣይርአንኩንኒ ኣኽሊል ትምክሕትና ጀማሪት እምነትና ድልድል መሳገሪት መኣዲ ናይ ህይወት ቅዱሳን ኣቦታት ዘሚሮም ንስምኪ ምሳሌ ሲሂኖም ዝገልጽ ንዓኺ ለመውን ክብሪ በኣና ደገኺ ስቓይ ንብለኒና ጽዮን ሰላም ለኪ ድንግል እመብርሃን ቅድስና ኢኺ ኣብቲ ፅላሌትኪ ኣብቲ ፅላሌትኪ ኣብቲ ፅላሌትኪ ዘፅለለ ኣይርአንኩንኒ ኣብቲ ፅላሌትኪ ዘፅለለ ኣይርአንኩንኒ ሓፍቲ መላእኽቲ ትንቢቶም ንነቢያት መገሰም ህወንኪ ንጻድቃን ሃዋርያት ኣዶናይ ሰማዕታት መቐምያ ቅዱሳን ደጋፊት ድኹማት ምርኩዝ ተስፋ ሓጥኣን ፍሉይ ሓድሽ ኪዳን ተኺሱ ንስምኪ ምልእተ ፍጡራን መትሕተ ፈጣሪ ኪዳንኪ ዘክሪ ኣዶ ክዘክሪ ድንግል ኣደ ፍቕሪ ኣብቲ ፅላሌትኪ ኣብቲ ፅላሌትኪ ኣብቲ ፅላሌትኪ ዘፅለለ ኣይርአንኩንኒ ኣብቲ ፅላሌትኪ ዘፅለለ ኣይርአንኩንኒ ድምፂ ሰላምታኺ ፍስሃ ናይ ልበይ ጭንቀተይ ተርሕቕ መላሲት ሰላመይ ጉቱ ናይ ሞት መልኣኽ ንድሕሪት ክምልስ ጸሎትክዩ ነይሩ ናይ ህይወተይ ዋሕስ ናይ መስቀል ኣብይ ኣብ ቀራንዮ
እተውን ዓበይተይ ፅሕላም የብርህዮ ምሕሳይ እውን በሪ ህይወተይ መርሕዮ ኣፍቲ ጽላልትኪ ኣፍቲ ጽላልትኪ ኣፍቲ ጽላልትኪ ዝጽልል ኣይርአን ኮነኒ ኣፍቲ ጽላልትኪ ዝጽልል ኣይርአን ኮነኒ። አሜን አሜን። ስለ መዝሙሩ ናይ እግዚአብሔር አምላክ ስሙ ዝኸበረን ዝተመስገነን ይኹን። አሜን። ናይ መዝሙር ፀጋ ብዙሕ የብለይን ይቅርታ ሓተትክ እየ ግን መሓዛይ ስለ ደስ ዝበለኒ እየ ዛናተይ ካብዚ ብላዕሊ እውን ኣብ ፅቡቅ ደረጃ በፂሕክ ንክሪአከ በዓልቲ እምነት ተስፋ እየ እሞ ናትኩም መበረታ ናትኩም ሓገዝ ኣይፈለያ ምትዋዕኹም ኣይፈለያ ኩለኩም ይደሊ ክቡራት ኣሕዋተይ ብካሊእ ሓዱሽ ቪድዮ ሒዝናልኩም ክሳዕ ልመፅእ ሰናይ ቅንያት ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።